ሓቅና ሓይልና ብኡ ኢና ንልለ። ንሕና ንዕላማና ሃገሩ ዘፍቅር ወትሩ ምስክር። 2022 ብመንጽር ፖሊሲታት መንግስቲ ኤርትራ። ክንሓፍስ ሽሻይና ንሕና ዕላማና ወርቂ ክንጸፎ ምድርና ባሕርና። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ ኣገልግሎት ትግርኛ። 2022 ብመንጽር ፖሊሲታት መንግስቲ ኤርትራ ኣብ ትሕቲ ዝብል ኣርእስቲ ዝጀመርናዮ ንድሕሪት ተመሊስና ኣብ 2022 ካብ ዝተፈነዉ ትሕዝቶ ፈቲሽና ናባኻትኩም ናብ ክቡራት ሰማዕትና እንቕርቦ ዘለና። ከም ዝዝከር ኣብ 2022 መንግስቲ ኤርትራ ብመንገዲ ዘዝምልከቶም ሰበ ስልጣን መንግስቲ ምስ ዝተፈላለያ ሃገራት ዲፕሎማስያዊ ርክባት ክፍጽም፣ ናይ ምትሕግጋዝን ምሕዝነትን ውዕላት ክፍርም፣ ኣብ ዞባውን ኣህጉራውን ትካላትን ውድባትን ኣብ ዝካየድ ኣኼባታት ብምስታፍ መርገጺ መንግስቲ ኤርትራ ክንጸባረቕ፣ ኣብ ኣካይዳ ኣተሓሕዛ ጉዳያት፣ ኣፈታትሓ ሽግራት፣ ርትዓውን ሚዛናውን ካልእን ንዝምልከት መርገጺ መንግስቲ ኤርትራ ነንዝምልከቱ ኣብ ምትሕልላፍ ንድሕሪት ዘይበለትሉ ዓመት ነይራ፣ ዓመተ 2022። ብመንገዲ ጉዳያት ወጻኢ ብሚኒስተር ዑስማን ሳልሕ ኣብ መበል 77 ኣኼባ ውድብ ሕቡራት ሃገራት ዝተዋህበን ዝተመሓላለፈን መልእኽቲ ናይዚ ሓደ መርኣያ እዩ። ኣብ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ብመንገዲ ቀዋሚ ሚሽን ናይቲ ውድብ ኣቶ ኣደም ዑስማን ዝተዋህበ መብርህን ካልእን ካብቶም ኣብ 2022 ብኣብነት ዝዝከሩ እዮም። ዝኸበርኩም ሰማዕትና፣ ዝሓለፈ ሰሙን ንፖለቲካ ቀርኒ ኣፍሪቃ ብመንጽር ባብኤል መንደብን ገማግም ቀይሕ ባሕርን ብምትእስሳር ንዘመሓላለፍናዮ መልእኽቲ ብመንጽር ፖለቲካ መርገጺ መንግስቲ ኤርትራ ብመንገዲ ክቡር ፕሬዚደንት ኢሳያስ ኣፈወርቂ ብ2010 ዓመተ ምህረት ዝተዋህበ መግለጺ ኣብ 2022 ኣብ ዘመሓላለፍናዮ መደብ እውን ቀሪቡ ነይሩ እዩ እሞ እስከ ንመዘኻኸሪ ናብኡ ክንወስደኩም። ዝኸበርኩም ሰማዕትና፣ ዝሓለፈ ወርሒ ውድብ ሕቡራት ሃገራት መበል 77፣ ኮሚሽን ሰብኣዊ መሰላት እቲ ውድብ ድማ መበል 51 ዓመታዊ ኣኼብኦም ከም ዘካየዱ ዝዝከር እዩ። ኣብዘን ክልተ ኣኼባታት መርገጺ ሃገራት ኣፍሪቃ ኣብ ባይቶ ጸጥታ ውድብ ሕቡራት ሃገራት ይኹን ኮሚሽን ሰብኣዊ መሰላት ዝምልከት ብንጹር ቃላት ለውጢ፣ ምቅይያር፣ ምምሕያሽ፣ ከምኡ እውን ውክልና ኣፍሪቃ ኣብ ባይቶ ጸጥታ ብኹለን ሃገራት ኣፍሪቃ ቀሪቡ እዩ። መጠቓለሊ ናይዚ እውን ኣፍሪቃ እውን ኣህጉር እያ። ኣህጉር ብኣህጉሩ ናይ 1.4 ቢልዮን ህዝቢ ዝነብረላ ኣህጉር እናበሉ ንጹር መርገጺኦም ኣፍሊጦሞም እዮም። ብድሕሪኡ ባይቶ ጸጥታ ንኤርትራን ኢትዮጵያን ኣመልኪቱ ዕጹው ኣኼባ ክገብር ዝነበሮ መደባት ከይሰመረሉ ተሪፉ። ኤውሮጳዊ ሕብረት እውን ንኤርትራን ኢትዮጵያን ዝምልከት እገዳታት ንምውሳን ዕረፍቲ ዘይብሉ ኣኼባታት ኣብ ምክያድ ተጸሚዱ። ብድሕሪኡ እውን መራሕቲ ጃንዳ ወያነ ብዝተፈላለየ ኣገባብ ምስ ኣሸቀልቶም ኣብ ዘካየድዎ ቃለ መሕትታት ንኤርትራ ካብ ቀርኒ ኣፍሪቃ ከየወገድካ ሰላም ዝበሃል የለን ዝብል መልእኽቲ ቀቢጸ ተስፋ ኣስሚዖም። ጃንዳ ወያነ ምስ ኣሸቀልቶም ተሓባቢሮም እንተዘይኮይኑ ንበይኖም ዋላ ሓንቲ ስድሪ እውን ትኹን ክስጉሙ ከም ዘይክእሉ ዝምስክር ቃሎም ሂቦም እዮም። እቲ ዘገርም እቶም ነቲ ኩነታት ብቐረባን ብርሑቕን ብሳተላይትን ብኻልእ መንገድታት መራኸቢታትን ዝቆጻጸራ ሃገራትን ውድባትን ብምሉአን ነቲ ድጉል ዕላማ ኣሜሪካን ሃገራት ኤውሮጳን ንምዕዋት የዕውተና እዩ ዝበልኦ ስውርን ቁልዑን ሜላታት ካብ ምጥቃም ኣይተቖጠባን። ቀንዲ ምስጢር ናይቲ ኣጀንዳአን ድማ ኣሜሪካ ንዞባ ቀርኒ ኣፍሪቃ ብኸመይ ትቆጻጸሮ ናብ ዝብል መደምደምታ ዝወስድ እዩ። ኣሜሪካ እቲ ናብ ባብኤል መንደብ ዝወስድ እንኮን ኣገዳስን መንገዲ ንመንግስትን ህዝብን ኤርትራ ደምሲስካ ኣብ ኤርትራ ኩርኩር ተለኣኺ ስርዓት ፈጢርካ ኣብ ቀርኒ ኣፍሪቃ ዕላማኻ ክውን ምግባር ዝብል እዩ። ዝኸበርኩም ሰማዕትና፣ ከምቲ ቅድሚ ሕጂ እውን ዝበልናዮ፣ ሕልሚ ተደመሮ ሕልሚ፣ ሕልሚ እዩ መልሲ። ህዝብን መንግስትን ኤርትራ ብደመርሃጾም ብመስዋእቶም ክውን ዝገበርዎ ናጽነት የሕሊፉ ዝህብ ኣይኮነን። ኣብ ሓደ እዋን ቅድሚ 12 ዓመት ፕሬዚደንት ኢሳያስ ኣፈወርቂ ነዚ ድሌት ህዝብን መንግስትን ኤርትራ ብንጹር ምእንቲ ኩሎም ነቲ መደብ ዝከታተሉ ክርድእዎ ኣመሓላሊፉ ነይሩ። ነቲ መደረ ናባኹም ከነብሎ። እዚ ፖሊሲና እዚ ምስ ብዙሓት ከባእሰና ጸኒሑ እዩ። ስለ ካልኦት ባህ ዘይበሎም፣ ስለ ዘይፈተውዎ ጎዱፍ ክንድርብዮ ኢና ክንብል ኣይንኽእል። ፍጹም። ስለምንታይ እዩ ባህ ዘይብሎም? ስለምንታይ እዮም ጸጋዕተኛታት ጥራይ ዝደልዩ ኩሉ ግዜ? ስለምንታይ? ኖ፣ ክትስኡ ይትኽእሉን ኢኹም፣ ክትህብትሙ ይትኽእሉን ኢኹም፣ ተስፋ ይብልኩም፣ ተረጊምኩም፣ ተኾኒንኩም ኢኹም፣ ንዘለኣለም ብድኽነት ኢኹም ክትነብሩ፣ ብትኳቦ ጥራይ ኢኹም ክትነብሩ ትኽእሉ ክብለካ ኣይኽእልን ዝኾነ ይኹን ወገን። ግን እዚ ኣሎ፣ ንቡር እዩ። ኣብ ኣፍሪቃ ብፍላይ ተመጺና፣ ብዙሓት ሃገራት፣ ብዙሓት ሕብረተሰባት ተረሚሰን፣ ጽጋዕተኛታት፣ ለመንቲ፣ ናይ ፖሊሲ ናጽነት፣ ድላዮም ክብሉን ክገብሩን ዘይኽእሉ ኩሉ ግዜ ለመንቲ ጥራይ ስለ ዝኾኑ። ስለዚ ናይ ብሓቂ ስልጡን ወይ ምዕሩይ ዝምድናታት ወይ ሽርክነት እንተተኣኽሉ ኮይኑ፣ እቶም ሓርነቶም ዘይረጋገጹ ዘለዉ ሓርነቶም ክረጋግጹ ክኽእሉ ኣለዎም። ናይ ካልኦት ናይ ገዛእ ርእሶም ጉዳይ። ንዓና ግን ቅድም ቀዳድም ሽርክነት ክንምስርት ተኸባቢርና ክንከይድ ተኾይንና፣ እዚ ኩነት እዚ ክፍጠር ኣለዎ። ብስራሕናን ብረሃጽናን ከኣ ክንፈጥሮ ኣለና። ንኻልኦት ንንዕቕ ኣለና። ናይ ካልኦት ሓገዝ ኣይንደልን ኢና። ፈጺምና ምድግጋፍ ናይ ካልኦት ኣይንደልን ኢና ማለት ኣይኮነን። ናይ ብሓቂ ዝሕግዘካ መጺኡ፣ ኣብ ተጸገምካሉ እዋን ደገፉ ዝህበካ ምእንቲ ብክልተ እግርኻ ደው ክትብል ምእንቲ፣ ዓሳ ዘብልዓካ ዘይኮነስ ምግፋፍ ዝምህረካ፣ ጽባሕ ንግሆ ምእንቲ ነብስኻ ክኢልካ ክትነብር ማዕረኻ ኮይኑ ከኣ በቲ ዝገበሮ ሞሳ ክረክብ ምእንቲ ዝሕግዝ ኣሎ። ብዙሓት ሃገራት፣ ብዙሓት ውልቀ ሰባት፣ ብዙሓት ውድባት ኣለዉ። ኩሉ ግን ከምኡ እዩ ክንብል ኣይንኽእልን። ኣብዚ ናይ ኣጠማምታ፣ ናይ ረብሓታት ምፍሕፋሕ ኣሎ፣ ባህርያዊ እዩ። ካብቲ ኣከያይዳና መኣዝንና ግን ከውጽኣና ክእል የብሉን። ሓርነትና ኣረጋጊጽና ሽርክነት ክንምስርት ኣለና። እዚ ኣብ ናይ ወጻኢ ዝምድናታትና ጸገማት ይፈጥረልና እዩ። ብዙሓት ካብቶም ኣቐዲምና ዝጠቐስናዮም ልዕሊ ክብረት ናይ ሃገርና፣ ልዕሊ ክብረትና ከም ሰባትን ከም ህዝብን ክብረትና ሸጥና ተዋሪድና ብቆልመጽመጽን ብትኳቦን ናይ ካልኦት ክንነብር ምእንቲ ኩሉ ነገር ክንሸይጥ ኢና፣ ኣብ ዕዳጋ ክነውርድ ኢና፣ ከይሰራሕና ኮፍ ኢልና ከኣ ናይ ብሓቂ ሽርክነት ከነምጽእ ኢና ኢልና ክንሓስብ ኣይንኽእልን። ነቲ ክውን ከምቲ ክውን ዘለዎ ንቕበሎ። እዚኦም እዮም ኣብ መወዳእታ ንረብሓታት ናይ ዝምድና ዝገብሩ መሻርኽቲ ዝውስን ዓቕምኻን ናጽነትካን ሓርነትካን ስለ ዝኾነ፣ ብኡ መጠን እቲ ቃልሲ ቀጻሊ እዩ፣ ኣብ መወዳእትኡ ክበጽሕ ድማ ዘጠራጥር ኣይኮነን። እወ፣ ድሕሪ 12 ዓመት፣ ሕጂ ኣብ 2022፣ ኣብ ኣካይዳን ኣተሓሕዛን ጂኦፖለቲካዊ ትንታነታት ኤርትራ ዝመጸ ክንዲ ፍረ ኣድሪ እውን ትኹን ለውጢ የለን። ምኽንያቱ፣ እቲ መሬት መሬትና፣ እቲ ባሕሪ ባሕርና፣ ወነንቱ ድማ ንሕና ኤርትራውያን ብምዃንና። ተመዚንካ ሚዛን ትቕነጥ ናብ ዘይብል ዘይነጽፍ ሓሞት። ኣበደን ኢልካ ኣይምርከኽን፣ ይትረፍ ንሰብ ንጸሓይ ተድንን። ኣድሃ ንበር፣ ኣድሃ ንበር፣ ኣድሃ ንበር። ዝኸበርኩም ሰማዕትና፣ እስከ ኣብ 2022 ካብ ዝተመሓላለፈ ንኣካይዳ መበል 77 ኣኼባ ውድብ ሕቡራት ሃገራት ዝድስስ ትሕዝቶ፣ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ኣብ መዛዘሚ መደሪኡ ንዘቕረቦ ኣርባዕተ ሓሳባት፣ ከምኡውን ኣብ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ብቀዋሚ ሚሽን ናይቲ ውድብ ኣቶ ኣደም ዑስማን ዝተዋህበ መብርህን ካልእ ሓሳባትን ደጊምና ንመዘኻኸሪ ከነቕርበልኩም። ተማቲት ግራታ ማንታ፣ ተሃራፊት ብባሕራ ምድራ፣ ኩሉ ዘለዋ ኮይንኪ ኣብዚሕክለይ ፈተንቲ ናይ ብሓቂ። ቀና ኮይነ ኣነ ብኣኺ ዘይደልዮ ንዝደልየኪ ወሰድኩኺ ንዝብለኪ ኩሉ ኣነ ኣነ ዝኣልየኪ ወሰድኩኺ ንዝብለኪ ኩሉ ኣነ ኣነ ዝኣልየኪ። ኣብ ትሕቲ ጽላል ውድብ ሕቡራት ሃገራት ዝምዝገባ ኣባል ሃገራት ኣብ ውሽጢ ናይ 15 ደቓይቕ መደረ ሓሳባተን ናብ ኣኼበኛታት ከፍስሳ መሰል ኣለወን። እዘን 15 ደቓይቕ ንስለ ስም እንተዘይኮይኑ፣ ሃገራት ዝጀመርኦ ሓሳባት ከይዛዘማ ደው ኣብላ ኣቋርጻ ዝብል ሕጊ የለን። ማዕረ ማዕረ እዚ ሃገራት ናይ ዝደለየኦ መራሒ ዘረባ ጥራይ ይሰምዓን ይከታተላን። ግድን ክትሰምዓ ኣለክን ስለ ዘይበሃላ። ኣብዚ መበል 77 ኣኼባ ውድብ ሕቡራት ሃገራት ንኣብነት፣ እዘን ስዒበን እንዝርዝረን ሃገራት ንኽንደይ ደቓይቕ ተዛሪበን መበገሲ ሓሳባት ክንህበኩም። ሩስያ 27 ደቓይቕ፣ ኤርትራ 10፣ ማላዊ 18፣ ቻይና 22፣ ኢትዮጵያ 13፣ ሴኔጋል 16፣ ኣሜሪካ 29፣ ሶማልያ 20፣ ኬንያ 38፣ ፈረንሳ 30፣ ቱርኪ 30፣ ኢራን 29፣ ዴሞክራቲክ ኮንጎ ሪፓብሊክ 40፣ ጀርመን 17፣ ፊሊፒንስ 22፣ ዩክሬን 28፣ ብሪጣንያ 14፣ ፍልስጤም 48፣ ፓኪስታን 30፣ ሰርቢያ 19፣ ሄይቲ ድማ 32 ደቓይቕ። ዝኸበርኩም ሰማዕትና፣ ኣብዚ ዓመት ዝተኻየደ መበል 77 ዓመታዊ ኣኼባ ውድብ ሕቡራት ሃገራት ንመራሕቲ ኣፍሪቃ ብሓደ ወገን፣ ንኣሜሪካን ንሃገራት ምዕራብን በቲ ካልእ ዝያዳ ዘፋጠጠን ብዓይኒ ምጥርጣር ከም ዝጠማመቱ ዝገበረን ነይሩ። እቲ ነጥቢ ኣፍሪቃ ኣብ ቤት ምኽሪ ባይቶ ጸጥታ ቀዋሚት ኣባል ክትከውን ኣለዋ ዝብልን ኣፍሪቃ ኣባል ባይቶ ጸጥታ ንኸይትኸውን ዝተራእየሉ ኣዝዩ ዝተራቐቐ ስውር ጥበባዊ ቃልሲ ሃገራት ምዕራብን ኣሜሪካን እዩ ነይሩ። ሃገራት ኣፍሪቃ ኣቐዲሞም ነቲ ብኣሜሪካን ሃገራት ምዕራብን ዝተጠጅኣሎም ተንኮል ስለ ዝተገንዘብዎ፣ ማለት ኣብ ክንዲ ሃገራት ኣፍሪቃ ንኻልኦት ሃገራት ኣባላት ንምግባር ንእተጓዕዝሉ መንገዲ ስለ ዝተረድእዎ፣ ነዚ ሽጣራዊ ኣካይዳ ደው ኣቢልካ ብዘይ ዝኾነ ተጻብኦ ንኣፍሪቃ ክልተ ቦታታት ቀወምቲ ኣባላት፣ ሓሙሽተ ቦታታት ተቐየርቲ ኣባላት ንኽወሃቡ ንዝሓትሉ ቁርቁስ እዩ እቲ መድረኽ ኣንጊዱ። As African member states, we do not wish to gather here next year with no progress made on the African Union's Ezulwini Consensus, which demands that two permanent seats with veto power and five non-permanent seats must go to Africa. So, following the strong signal of support from the US government, we expect to see this matter on its way to the United Nations Security Council to be tabled, to be heard, and to be settled. That is the UN we want. That is the UN the world needs. A reformed UN that practices the equality and democracy it preaches. A reformed UN that is not constantly polarized by nuclear power, stuck in Cold War mindsets. A reformed UN that uses its multilateral muscle to give equal attention to the interlocking issues of public health, food insecurity, climate change, and conflict, regardless of where they emerge or who they affect. A reformed UN that gives equal weight to all its members who give it meaning, not just those who give it money. Because we are one humanity facing the same storm in the same boat. And in that spirit of one humanity, let me conclude. ውድብ ሕቡራት ሃገራት ገንዘብ ንዝኸፍልዎ ጥራይ ዘይኮነ፣ ትርጉም ንዘለዎም ኣባላቱ ማዕረ ሚዛንን ክብርን ክህቦም ይግባእ። ነዚ መደረ ኣብ መበል 77 ሓፈሻዊ ኣኼባ ውድብ ሕቡራት ሃገራት ዘስምዐ ፕሬዚደንት ማላዊ ዶክተር ላዜሬስ ላኩየላ እዩ። ሃገራት ኣፍሪቃ ብቅሉዕ ነቲ መርገጺ ኣሜሪካን ሃገራት ኤውሮጳን ንዝኽተልኦ ኣገባብ ዝቃወም እዩ። ባይቶ ጸጥታ ውድብ ሕቡራት ሃገራት ምምሕያሽን ለውጥን የድልዮ እዩ ዝብል ሕቶ ብሃገራት ኣፍሪቃ ክብገስ ሎሚ ንፈለማ ኣይኮነን። ኤርትራ ካብ ፈለማ ጀሚራ እንሆ ክሳብ ሕጂ ሰማዒ ንዝሰኣነ ጠለባት ካብ ምቕራብ ኣይተቖጠበትን፣ ንድሕሪት እውን ኣይተመልሰትን። ጉዳያት ወጻኢ ኣቶ ዑስማን ሳልሕ ኣብ መበል 77 ሓፈሻዊ ኣኼባ ውድብ ሕቡራት ሃገራት ነዘን ኣርባዕተ ነጥብታት ጽማቕ እዩ ኣቕሪብሎም። One, our global village and the United Nations system must devise a new international order that is anchored on consensus with the full and equal participation of its constituencies. ቀዳማይ፣ ዓለምና ይኹን ስርዓት ሕቡራት ሃገራት ምሉእን ማዕረን ተሳትፎን ውክልናን ዘረጋግጸሉ ኣብ ምርድዳእ እተሰረተ ሓድሽ ኣህጉራዊ ስርዓት ክሕንጽጽ ኣለዎ። Two, the sacrosanct principles of the equality of all member states and the respect of the sovereignty and political independence of nations and peoples must be upheld. ካልኣይ፣ ማዕርነት ኩለን ኣባል ሃገራት፣ ምኽባር ልኡላውነትን ፖለቲካዊ ናጽነትን ሃገራትን ህዝብታትን ዘረጋግጽ ቅዱስ መትከላት ክኽበር ኣለዎ። Three, equitable representation of all member states in all decision-making international bodies must be guaranteed through viable and sustainable modalities and mechanisms. ሳልሳይ፣ ኣብ ኩሎም ውሳነ ዝህቡ ኣህጉራውያን ኣካላት ፍትሓዊ ውክልና ኩለን ኣባል ሃገራት ብተግባርን ዘላቕን ኣገባባት ክረጋገጽ ይግባእ። Four, selective and partial parameters that impede collective well-being and the fostering of a compassionate social system will require thorough review. I thank you. ራብዓይ፣ ንሓበራዊ ምዕባለ ዝዕንቅጹ ምሩጻትን ከፊላውን መለክዒታት ተወጊዶም ዓሚቕ ክለሳ ዘድልዮ ርህሩህን ፍትሓውን ማሕበራዊ ስርዓት ምኹስኳስ የድሊ። ብ2016 ዓመተ ምህረት ኣብ ኣዲስ ኣበባ ኣብ ዝተኻየደ ኣኼባ መራሕቲ ሃገራት ሕብረት ኣፍሪቃ ናይ ዚምባብወ ፕሬዚደንት ነበር ሮበርት ሙጋቤ ኣብ ባይቶ ጸጥታ ምምሕያሽን ለውጥን ከም ዘድሊ ካብ ዝሃቦ መደረ ምዝካር ይከኣል። ቅድሚኡ ሓያሎ መራሕቲ ሃገራት ኣፍሪቃ፣ ውድባት፣ ኣነቓቓሕቲ ማሕበራዊ ሜድያታት ከምኡ እውን ህዝብታት ኣፍሪቃ፣ ኣፍሪቃ ኣብ ዘይትርከበሉን ዘየላትሉን ባይቶ ጸጥታ ውድብ ሕቡራት ሃገራት ብዛዕባ ኣፍሪቃ ምዝታይ ይኹን ምውሳን ቅቡል ከም ዘይኮነ ካብ ምዝራብ፣ ምግላጽን ምቅዋምን ንድሕሪት ኣይበሉን። ዝሓለፈ ብመራሕቲ ሃገራት ኣፍሪቃ፣ ኣፍሪቃ ኣብ ባይቶ ጸጥታ ቀዋሚ ኣባልነት ይኹን ናይ ቅያር ኣባልነት ቦታ ንኽፍቀደላ ሰፊሕ ስራሕ ከም ዝተኻየደ ይዝከር። ንኣብነት፣ ዝሓለፈ ዓመት ኣብ መበል 76 ዓመት ሓፈሻዊ ኣኼባ ባይቶ ውድብ ሕቡራት ሃገራት ዝተሳተፉ መራሕቲ ሃገራት ኣፍሪቃ ኣብዚ ጉዳይ ሰፊሕ ሓሳባትን ናይ መለበሚ ምኽርን መዘኻኸርን ነጥብታት ኣፍሲሶም እዮም። ዋላ እኳ እቲ ቃልሲ ዝነውሐ ግዜ ምጽማምን ሓድነትን ዝሓትት እንተኾነ፣ እቲ ዝሓለፈ ዓመት ብዘይ ገለ ፍረ ዝተሰግረ ነጥቢ እንሆ ሎሚ ዓመት ዳግም ተበጋጊሱ ይርከብ። ነዚ ናይ ሎሚ ዓመት ዝተፈለየ ዝገብሮ፣ እተን ውሑዳት ሃገራት ኣፍሪቃ ኣብ ባይቶ ጸጥታ ቀዋሚ ቦታ ኣባልነት ንኸይህልዋ ዝገብርኦ ዘለዋ ጸወታ ብመራሕቲ ኣፍሪቃ ስለ ዝተገጠመን ስለ ዝተፈልጠን እዩ። ዋላ እኳ ፕሬዚደንት ኣሜሪካ ጆ ባይደን ብቕሉዕ ኣብቲ ኣኼባ ኣፍሪቃ፣ ሃገራት ካሪብያንን ፓሲፊክን ኣብ ባይቶ ጸጥታ ቀዋሚ ቦታ ክወሃበን ንደሊ ኢና ዝብል ጻውዒት እንተቕረበ፣ ድሕሪ ሒደት ሰዓታት ኣብ ህንዲ ዝርከቡ ጋዜጠኛታት ሓደ ኣገራሚ ሓበሬታ ንኣንበብቶም ኣቕሪቦም። እቲ ጽሑፍ፣ ኣሜሪካን ሃገራት ምዕራብን ሰለስተ ሃገራት ኣብ ባይቶ ጸጥታ ቀዋሚ ቦታ ንኽረኽባ ይሰርሓ ኣለዋ ዝብል እዩ ነይሩ። ካብዘን ሰለስተ ሃገራት ሓንቲ ኣፍሪቃዊት ሃገር እውን የላን። እዘን ሃገራት የዕሩኽትና ንሃገራዊ ረብሓና የገልግሉ እዮም ንዝበልዎም፣ ከምኡ እውን ኣብ ባይቶ ጸጥታ ዝውስኹ ሃገራት ነቲ ናታተን ረብሓ ዘገልግሉ ምዃኖም ንእተኣመነሎምን ንኹሉ ውሳኔታት ዝሕግዝዎምን ክኾኑ ከም ዝደልዩ ኣረጋጊጾም እዮም ዝሰርሕሉ። እዘን ሰለስተ ሃገራት ምስ ኣሜሪካን ሃገራት ምዕራብን ብገዚፍ ቁጠባውን ትካላውን ስርሓት ዝዋስኣ ሃገራት እየን። ንሳተን ጃፓን፣ ጀርመንን ህንድን እየን። ጃፓንን ጀርመንን ኣብ ኣኼባታት G7 ይኹን ካልእ ፖለቲካዊ፣ ዲፕሎማስያዊ ዓውድታት ገፊሕ ምትእስሳር ዘለወን፣ ዓለም ኣብ ትሕቲ ሓደ ቁጥባ ክትምራሕ ኣለዋ ኢሎም ዝኣምኑ እዮም። ብፍላይ ኣብ ፖለቲካን ማሕበራዊ ንጥፈታትን ልዕልነት ምዕራብ ብምብራቕ ክጭፍለቕ የብሉን በሃልቲ እውን እዮም። ኣሜሪካን ሃገራት ምዕራብን ካብ ኣፍሪቃ ጀርመን ትሕሸና ብምባል እንተዘይኮይኑ፣ ንጀርመን ከም ጃፓን ዝጥምት ዓይኒ ይኹን ሸውሃት ስለ ዝጸንሖም ኣይኮነን። ብፍላይ ድሕሪ ኲናት ሩስያን ዩክሬንን ናብ ጀርመን ምዝንባል የገድስ በሃልቲ ኮይኖም ኣለዉ። ህንዲ ዋላ እኳ ምስ ኩለን ሃገራት ድልዱል ዝምድና ዘለዋ ሃገር እንተኾነት፣ ምስ ኣሜሪካ ኣብ ሓያሎ ጉዳያት ዝያዳ ምትእስሳር ስለ ዘለዋ እዩ ዝመረጽዋ። ኣብዚ እዋን ህንዲ ብምዕራባውያን ዝግበር ኣብ ጉዳይ ሃገራት ኢድካ ምምላስ ኣትሪራ ትቃወም ሃገር እያ። ኣሜሪካ ንህንዲ ኣባል ቀዋሚ ሃገር እንተጌርካያ 50-50 ዝኾነ ርክብ ክንምስርት የኽእለና እዩ ዝብል መደምደምታ ኣለዋ። እቲ ካልኣይ ብዝሒ ህዝቢ ህንዲ ንኣሜሪካ የገድሳ እዩ። እቲ ሳልሳይ ድማ ቁጠባውን ማሕበራውን ዕቤት ህንዲ ከም ተራ ዝሕለፍ ኣይኮነን። ስለ ዝኾነ ኣሜሪካን ሃገራት ምዕራብን ነዚኣተን ሃገራት ኣባላት ቀወምቲ ሃገራት ባይቶ ጸጥታ ብምግባር ሕቶ ኣፍሪቃ ውዱቕ ንምግባሩ ዓቲበን ይሰርሓሉ ኣለዋ ብምባል ጋዜጣ ህንዲ ይትንትን። ኣሜሪካን ሃገራት ምዕራብን ነቲ ከም ነዳዲ ዝኣመሰለን ካልእን ሃብቲ ኣፍሪቃ ንምምዝማዝ ኣፍሪቃ ብሕቶ ሰብኣውነት፣ ግብረ ሽበራ፣ ብፖለቲካን ካልኦት ምኽንያታትን ብምኽሳስ ንምዝራፋን ንምጉሕጓሓን ጥራይ እዩ ሕልሞም። ኣፍሪቃ ዘይትፈልጦ ኣጀንዳ ብባይቶ ጸጥታ ይንገራ። ዘይተሳተፈትሉ ውሳኔታት ከኣ ኣብ ልዕሊኣ ይውሰን። እዚ እምበኣር ሎብ ዘበን ኣብ ጉባኤ ሓፈሻዊ ባይቶ ውድብ ሕቡራት ሃገራት ንኣፍሪቃውያን፣ ንሃገራት ምዕራብን ኣሜሪካን ዘፋጠጠ ሓቂ። ብርግጽ ድማ ጸጋታት ተጸንቂቑ፣ ንብረት ተወዲኡ፣ ብቕዓታ ተረኾማሚሹ ዜሮ ክሳብ ትተርፍ፣ ኣፍሪቃ ኣብ ጸጋታታ ናይ ምውሳን ስልጣን ንኽትጥቀመሉ ኣይክፍቀደላን እዩ። እዚ ድማ እዩ ንመራሕቲ ሃገራት ኣፍሪቃ ኣብ መበል 77 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ከዛርቦም ዝጸንሐ ቀንዲ ጉዳይ። መራሕቲ ሃገራት ኣፍሪቃ ዝተመሓየሸ፣ ዝተለወጠን ዝማዕበለን ባይቶ ውድብ ሕቡራት ሃገራት ከም ዘድልዮ ከይሓፈሩ ብትብዓት እዮም ገሊጾም። ብምዕሩይ ኣገባብ ዝሰርሕ ትካል ንኹለን ኣባል ሃገራት ብማዕረ ዝጥምት፣ ነተን ገንዘብ ዝህብዎ ጥራይ ዘይኮነ፣ ኣብ ህልውንኦም ነቲ ውድብ ትርጉም ንዝህብዎ ሃገራት እውን ከኽብርን ብማዕረ ዝጥምትን ዝመርሕን ውድብ ሕቡራት ሃገራት እዩ ዘድልየና እንዳበሉ እዮም መርገጺኦም ኣነጺሮምሎም። ጉዳያት ወጻኢ ደቡብ ኣፍሪቃ ናታሊ ፓንድራ፣ ዝኾነት ምዕራባዊት ሃገር ኣፍሪቃና ንምእዛዝ ከይትፍትን፣ ንሓድሕድኩም ሰላም ስኢንኩም ናብ ኲናት ኣብ ዘምራሕኩምሉ እዋን፣ መርገጺ ሃገራት ንምፍላጥን ድሌት ሃገራት ንምውሳንን እትገብርዎ ኩሉ መዳያዊ ጸቕጢ ከተቋርጽዎ ይግባእ ብምባል እያ ገሊጻ። ናይዚ ሓሳብ መንቀሊኡ፣ ዝኾነት ትኹን ሃገር ኣብ ኲናት ዩክሬን ተወላዋሊ መርገጺ ክህልዋ ኣይግባእን፣ ምድጋፍ ወይ ምቅዋም ጥራይ እዩ እቲ ምርጫ ብምባል መራሒ ፈረንሳይ ንዘስምዖ መደረ ዝተዋህበ መልሲ እዩ። እዚ እዩ ኣካይዳን ድሌትን ኣፍሪቃ። ኩለን ሃገራት ኣፍሪቃ ናይ ሓባር ድምጸን ኣስሚዐን ኣለዋ። ውድብ ሕቡራት ሃገራት ይኹን ኮሚሽን ሰብኣዊ መሰላት ውድብ ሕቡራት ሃገራት ለውጥን ምምሕያሽን ዘድልዮ ንኹሉ ብማዕረ ዝጥምት ውድብ ምዃኑ ብተግባር ክረጋገጽ ይግብኦ ናብ ዝብል መደምደምታ ዝወስድ ናይ ሓባር ድምጺ። ዝኸበርኩምን ዝኸበርክንን ተኸታተልቲ መደባት ድምጺ ሓፋሽ ኤርትራ፣ እስከ ኣብ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ንኤርትራ ብምውካል ዝነጥፍ ዘሎ ፈጻሚ ጉዳያት ኤምባሲ ኤርትራ ኣብ ጀኔቫ ኣቶ ኣደም ዑስማን፣ ኤርትራ ኣብ ጉዳይ ሩስያን ዩክሬንን ብዝምልከት ንዝሃበና መብርሂ ንከታተል። እዚ ናይ ሩስያ ዘሎ ኲናት ንብዙሕ ነገር ጸልይዎ እዩ። ሓደ ነተሓሳስባ ጸልይዎ እዩ። ካልኣይ ኣብ ባይቶ ጸጥታ ዘሎ ኣሰራርሓ ጸልይዎ እዩ። ኣብ ቤት ምኽሪ ሰብኣዊ መሰላት ዘሎ ጸልይዎ እዩ። ቤት ምኽሪ ሰብኣዊ መሰላት ቅድሚ ምምጽኡ እቲ ውሳኔ መጀመርያ ሩስያ ንዩክሬን ወሪራታ ተባሂሉ ኣብ ቤት ባይቶ ጸጥታ እዩ ቀሪቡ። ኣብ ባይቶ ጸጥታ ሩስያ ናታ ናይ ድምጺ ናይ ምስዓር ቪቶ ዝበሃል ስለ ዘለዋ ኣብኡ ክሰምር ኣይከኣለን። እሱ ኣብኡ ስለ ዘይሰመረ ድማ ናብ ቤት ምኽሪ ሰብኣዊ መሰላት ናይ ሰብኣዊ መሰል ልቃም ተዋሂብዎ ናብዚ መጺኡ። እዚ እቲ ኣካይዳን ኣተሓሳስባን። እዚ እዩ ከዓ እቲ ህዝቢ ክርድኦ ዘለዎ፣ እዚ እዩ ከዓ ሃገራት ክርድኦ ዝግባእ። ንሕና እዚ ሓንቲ ወይ እውን እንፍት ኣቢለ ዝጀመርኩዎ ንሱ እዩ። ናይ መተካእታ ኣብ ባይቶ ጸጥታ ከተሕልፎም ዘይከኣልካ ውሳኔታት ናብ ቤት ምኽሪ ሰብኣዊ መሰላት ኣግዒዝካ ንዝግበር ፖለቲካዊ ተልእኾ ዘለዎ ብኣንጻር ብመትከል ብግቡእ ንቃወሞ። ንምንታይ እዚ ነቲ ሃገር ፈቲኻ፣ ነቲ ሃገር ናታ ልኡኽ ኮንካ ወይ ነቲ ሓደ ጸሊእኻ ዘይኮነ፣ ንሕና ኣብ መትከላዊ እምነትና እዚ ባይቶ እዚ ወይ ድማ እዚ ቤት ምኽሪ እዚ ንሰብኣዊ መሰላት ዝኾነ ካብ ፖለቲካ ተልእኾ ወጻኢ ዝኾነ ነገራት ክንርአን ኢና ኢልና ካብ ሓሰብና፣ ነዚ ርኡይ ዝኾነ ጥሕሰታት እዩ። ንኣብነት ሓንቲ ካብቲ ቀንዲ ኣብዚ ጉዳይ እዚ መንግስቲ ኤርትራ ወሲድዎ ኢሉ ዝኾርዓሉን ወላ ዳሕራይ እውን እንዳ ኣፕሪሲዬሽን እንዳረኸበ ዝኸደ እንታይ እዩ? ባይቶ ጸጥታ እንድሕር ደኣ ኣገባቡ ግጉይ ኮይኑስ ዝሓለፈ ክንደይ ዓመታት፣ ክልተ 20 ዓመታት በሎ ወላ ዕድኡ ዝኸይድ እዚ ቤት ምኽሪ እዚ ወይ እውን እዚ ውድብ ሕቡራት ሃገራት ንባዕሉ ክመሓየሽ ኣለዎ። ኣገባባታቱ ቅኑዕ ኣይኮነን። እዚ ናይ ቪቶ ፓወር ንኹሉ ሰባት ብኸምዚ ብሓሙሽተ ሃገራት ዝጽሎ፣ እተን ከም ድሌተን ዝገብራ፣ ኣብ ዘርብሐን ዘድምጻ፣ ኣብ ዘየርብሐን ዝኽልክላ እንተኾይኑ፣ ንዓለም ከም ኣገባብ ማልቲላተራሊዝም ክበሃል ኣይክእልን እዩ። ብዙሓዊ ዲፕሎማሲ ክንብሎ ኣይንኽእልን ኢና። ስለዚ ግቡእ ዝኾነ ውክልና ናይ ኩለን ሃገራት ክህሉ ኣለዎ ኢልና ክንቃለስ ጸኒሕና ምስ ሰብና። ብዙሓት ሃገራት ነዚ ነገር እዚ UN ሪፎርምስ እናተባህለ ናይ UN ክመሓየሽ ከም ዝግብኦ ክዛረባ ጸኒሐን። ብቐንዱ እዘን ሎሚ ሕጂ ሩስያ ናታ ድምጺ ምስ ዓቀበት ወይ ናታ ድምጺ ምስ ተጠቐመት ዝዋግኣ ዘለዋ ሃገራት፣ ንምንታይ እያ ሩስያ ከምኡ ገይራ ኢለን ዝሓማ ዘለዋ ግን ነቲ ኩሉ ዓለም ሙሉእ ዝደልዮ ናይ ውድብ ሕቡራት ሃገራት ምምሕያሽ ክቃወምኦ ዝጸንሓ እየን። ምኽንያቱ ረባሕቲ ናይቲ ድምጺ እየን ጸኒሐን። ንሕና ከም ኤርትራ በዚ ድምጺ እዚ ብዙሕ ግዜ ተሃሲና ኢና። ኣሜሪካ ተጠቒማትሉ እያ። ካልኦት ኩለን እተን ሓሙሽተ ዘለወን ድምፂ፣ እተን ቪቶ ፓወር ኣለወን ዝበሃላ ኣባላት፣ ቀወምቲ ኣባላት ናይቲ ባይቶ፣ ኩለን ናይቲ UN ሴኩሪቲ ካውንስል ኣባላት ብምሉአን ተጠቒመን፣ ኣንጻርና ተጠቒመናሉ እየን፣ ኣንጻር ካልኦት ተጠቒመናሉ እየን። እንድሕር ደኣ ሎሚ ጥራሕ ሩስያ ስለ ዝተጠቐመትሉ ዝሕመን ኮይኑ፣ ኣብዚ ንሕና ጉዳይና ኣይኮነን። ጉዳይና ንሕና ነዚ ምዃኑ ፈሊጠን ኣቐዲሙ ክመጽእ ንዝኽእል ሓደጋ ንምክልኻል ምሳና ኮይነን ሓቢረን ክቃለሳ፣ ሓቢረን ተቓሊሰን ነዚ ናትና ናይ ዓለም ኣደማምጻ ክሰርዕ ዝኽእል ኣይኮነን፣ ናይ ዓለም ኣካይዳ ክሰርዕ ዝኽእል ኣይኮነን። እዚ ውድብ ሕቡራት ሃገራት ዝበሃል ከም ትካል ክመሓየሽ ኣለዎ። ኣብቲ ናይ ቅድም 1941 ኢልካ ዝተገብረ፣ ሽዑ ዝተገብረ ስምምዓት ንሎሚ ከምኡ ጌርካ ክትልውጦ ንሰብ ኣይትኽእልን ኢኻ ንብል ዝነበርና፣ ልክዕ ኣብኣ እውን ስለ ዝመጸት ንሕና ከም ሃገር፣ ስለዚ ንሕና ነዚ ኢና ንቃወሞ። መትከላዊ ጉዳይ ጉዳይና። ንሕና ቤት ምኽሪ ሰብኣዊ መሰላት ነቲ መተካእታ ኮይኑ ክዓቢ ኣይንደልዮን። ንዕኡ መመላእታ ኮይኑ ክዓቢ ኣይንደልዮን። ነብሶም ዝኸኣሉ ክልተ ትካላት ኮይኖም ክሰርሕ። ስለዚ እዚኣ ሎሚ ሩስያ ዝወሰደታ ድምፂ ኩሉ ግዜ ኣንጻርና ትውሰድ ከም ዝነበረ ሰብ ከዓ ክፈልጥ ኣለዎ። ሩስያ እውን እንተኾነ፣ ካልእ ሃገር እውን እንተኾነት ኣንጻርና ነዚ ቪቶ እዚ ተጠቒመናሉ እየን። ወይ እውን ድምፀን ዓቂበን ውሳነታት ኣብ ልዕለና ክሓልፍ ገይረን እየን። ነዚ ፖለቲካዊ መስርሕ እዚ ንክመሓየሽ ከሎ ጌና ተዛሪብና። ከሎ ጌና ምስ ካልኦት ሃገራት ኮይንና UN ሪፎርም ክኸውን ኣለዎ፣ ግቡእ ውክልና ክህልዎ ክኽእል ኣለዎ፣ ክገፍሕ ኣለዎ። እቲ ኣብኡ ዘሎ ናይ ሓሙሽተ ኣባላት ከም ድሌተን ዝገብራ ከዓ ዓለም ሙሉእ ክዝወር ኣይክእልን ንብሎ ዝነበርና ከዓ ልክዕ መዕለቢኡ ሽዑ መፂኡ ማለት። ስለዚ ንሕና ኣብ ኔው ከምኡ ስለ ዘይረኻኸቡ ኣብዚ ኣብ ቤት ምኽሪ ሰብኣዊ መሰላት ከረጋግፅዎ ንዝደልዩ ነገር ተቃዊምና ብፖለቲካ። እዚ ከዓ መትከላዊ እዩ። ንሕና ጉዳያት ፒዩርሊ ብናይ ሰብኣዊ መሰል ጉዳይ ዳይመንሽን ክኸውን ከሎ ናይ ሰብ ስቓይ ንድግፍ ኣይኮናን፣ ተሳቒና ኢና። ኲናት ንድግፍ ኣይኮናን፣ ብኲናት ተሰላጠና ህዝቢ ኢና። ሰለስተ ኣርባዕተ ግዜ ወለዶና ስጋብ ክንድዚ ዝበፅሕ ናይ ኲናት ሳዕቤንን ናይ ኲናት ሃልክን ንፈልጥ ኢና። ስለዚ ኲናት ዝፈልጥ ሰብ ከዓ ንኲናት ኣይምነዮን እዩ፣ ኣይደልዮን እዩ፣ ኣይድግፎን እዩ። ንኲናት ንዑ ደጊፍና ኣይኮናን። እንተደገፍናዮ እንታይ እዩ? ንሕና እዚ ጉዳይ እዚ መስመራዊ እዩ። እዚ ጉዳይ እዚ ጽባሕ ንግሆ እውን ኣብ ነፍሰን ምስ በጽሐ ሎሚ ፈሊጠንኣ ስለ ዘለዋ ጥራሕ ክእረምኦ ዝኽእላ ተኾይነን ሓደ ዓቢ ዕድል ተፈጢሩ ኢለ እውን ኣምን ከም ውልቀ ሰብ። ስለዚ ኢና ነዚ ናይ ራሽያ ኣጠማምታን ኣተሓሳስባን ክንድግፍን ክንሰርዕን ጥራሕ ዘይኮነ ከም ሓንቲ ፖለቲካዊ ኤርትራ ንዓዓ ዘርብሓ ንረብሓታት ናይ ህዝቢ ኤርትራ ዝከላኸል ፖሊሲ ከም መንግስቲ ክገብር እዩ ትጽቢታትና። ከምኡ ኢና ከዓ ንገብር። ኣብዚ ነገር እዚ ግን ንሕና ምእንቲ ነፍስና ክንብል እውን ክንከላኸሎ ዝግባእ መትከላዊ እምነት እዩ። ስለዚ እቲ ሰብ ዘይርድኦ ዋላ እውን ብዙሕ ምስ ወሰድናዮን ምስ ሓዝናዮን ግን ናይ ብሓቂ ዋላ እቶም ኣንጻሮም ዘድመጽና እውን እንተኾነ ሓቀኛ መትከላዊት ሃገር ምዃና ሰብ የድንቖ እምበር፣ ንበይና ኣድሚጻ ምስ ካልኣይቲ ኣድሚጻ ዝበሃል እዚ ከምኡታት ዝበሃለሉ እውን ኣይኮነን። ስለዚ ናይዚ ኣተሓሳስባ እዚ ምስ ግዜ ንኹሉ ብሕጂ ክመጽእ ዝኽእል ውሳነታት ክጸሉ ተኾይኑ ሓቀኛ ውሳነ ክንወስድ ኣለና ኢሉ ዝወሰደ መንግስቲ ኤርትራ። ስለዚ ኣካይዳን ኣተሓሳስባን ከዓ ነቲ ናይ ዓለም ዘሎ ኣካይዳ ጸልይዎ ስለ ዝኾነ፣ ብዓቢኡ ግን ንብዙሓዊ ዝምድናታት ኣብ ሓደጋ ዘውደቐ ውሳነታት ከዓ ንርኢ ኣለና። ኣብዚ ይኹን ኣብ ካልእ ኩለን ኣብዚ ዘለዋ ትካላት ንሕና ኣብዚ ንኣብነት ከም ሚሽን ሓደ ናይ ቤት ምኽሪ ሰብኣዊ መሰላት ዘይኮነ ስልጣን ዘለና ንሰርሕ ምስ ኩለን እተን ኣብዚ ዘለዋ ልዕሊ 39 ዘበላ ዓለም ለኻዊ ስልጣን ዘለወን ውድባት ኣሎ። ኣብ ኩለን ከዓ ክደይ ናይ ራሽያ ጉዳይ እንዳተባሃለ ከም ጸብሒ ብላዕሊ ፈይ እንዳተባሃለ ዝመጽእ ውሳኔታትን ኣተሓሳስባን ኣሎ። እዚ ከዓ ነቲ ሓንቲ ንብሎ ዝነበርና በብቁሩብ ዝፍጠር ዘሎ ብዝሒ ወይ እውን እዚ ናይ ስልጣን ምዕባለ ደረጃ እንዳወሰኻ ዝመጽእ ዘለዋ ዝመጽእ ዘሎ ኣተሓሳስባን ኣካይዳን ዝጸልዎ ዘሎ እዩ። ስለዚ በቲ ዝበልካዮ መልክዕ ክረአ ከሎ ንኩሉ ንማልቲላተራሊዝም ጸልይዎ እዩ። ንብሓፈሻ ብሕጂ ክመጽእ ዝኽእል ኲናት ጸልይዎ እዩ። ኣተሓሳስባ ናይ ሰባት እውን ከም ሓድሽ ካልእ መልክዕ ሂብዎ እዩ። ግን እዚ ንዓና ከም ሓደ ዓቢ ጉዳይ ናይ ሰብኣዊ መሰል ዘይኮነ ሓደ ጂኦፖለቲካዊ ረብሓ ዘለዎ ናይ ሃገራት ምፍጣጥ፣ ናይ ሃገራት ጸገም ጌርና ኢና ክንሪኦ ንኽእል ከም ሰባት። ኣብዚ ከዓ ንሕና ውሳነታትና እቲ መትከላዊ እምነት ናይ ህዝቢ ኤርትራ፣ ነቲ መትከላዊ እምነት ውሳኔታትን ኣተሓሳስባን ኣሎ።